ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ መንጎ እስራኤልን ሓማስን ኣብ ዝካየድ ዘሎ ኲናት ዘሎ ሓድሽ ምዕባለታት፣ ፕሬዚደንት ቱርኪ ረጀብ ጠይብ ኤርዶጋን ብዛዕባ ዝካየድ ዘሎ ኲናት ዝሃቦ መግለጺ፣ ኤርትራውያን ነበርቲ እስራኤል ዝገብርዎ ዘለዉ ወለንታዊ ሓገዛት ዝምልከት ተዳልዩ ዘሎ ፍሉይ ጸብጻብን ብሓማስ ዝተታሕዙ ኤርትራውያን ምህላዎም ምግላጹን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንጎ እስራኤልን ሓማስን ዘሎ ኲናት ይቕጽለሉ ኣብ ዘሎ እዋን፣ ንማእከላይ ከባቢታት እስራኤል ዘነጻጸረ ሓያሎ ሮኬታት ካብ ቃዛ ክውንጨፍ ተራእዩ። ብሰንኪ እቲ ሮኬታት መጠንቀቕታ ደወላት እስራኤል ዳርጋ ኣብ መላእ እታ ሃገር ክስማዕ እንከሎ፣ ጸረ ኣየር ሚሳይላት ንገለ ካብቶም ሮኬታት ከም ዘበርዓነ እውን ጸብጻባት ሓቢሮም። ኣብ ማሕበራዊ መራኸቢታት ዝወጽእ ዘሎ ቪድዮታት፣ ሮኬት ወይ ፍንጫር ሮኬት ንሓደ ኣብ ከባቢ ከተማ ተል ኣቪቭ ዝርከብ ህንጻ ሃሪምዎ እዩ ዘርኢ። ሰብ መዚ ህጹጽ ጉዳያት እታ ሃገር መጠንቀቕታ ደወላት ድሕሪ ምቅልሖም ኣብ ዝሃብዎ መግለጺ፣ ዛጊት በቲ ሮኬታት ዝቖሰለ ከም ዘየለ ሓቢሮም ኣለዉ። እቲ ካብ 7 ጥቅምቲ ጀሚሩ ኣሽሓት ሮኬታት ናብ እስራኤል ዝተኮሰ ጉጅለ ሓማስ፣ ነቲ ሎሚ ዝተወንጨፈ ሮኬታት ሓላፍነት ወሲዱሉ ኣሎ። እዚ ከምዚ ኢሉ እንከሎ ድማ፣ ጉጅለ ሓማስ ካብቶም ዕለት 7 ጥቅምቲ ጨውዮ ምስኡ ናብ ቃዛ ሒዝዎም ዝኣተወ ከባቢ 224 ዝበጽሑ ሰባት፣ እቶም ኣስታት 50 ዝግመቱ በቲ ድሕሪ 7 ጥቅምቲ ዝጀመረ ደብዳብ ናይ እስራኤል ከም ዝተቐትሉ ወተሃደራዊ ክንፉ ተዛሪቡ። ነቲ መግለጺ ዝሃበ ኣፈኛ ናይቲ ጉጅለ ዝኾነ ኣቡ ዑበይዳ፣ ብዛዕባ እቲ ጉዳይ ተወሳኺ ዝርዝር ሓበሬታ ግን ኣይሃበን። ብዛዕባ ኣብ ውሽጢ ቃዛ ዘሎ ሰብኣዊ ኩነታት ብዝምልከት ድማ፣ ብሓማስ ዝመሓደር ትካል ጥዕና ወሽመጥ ቃዛ ከም ዝብሎ፣ ቁጽሪ ናይቶም ካብ 7 ጥቅምቲ ጀሚሮም ብደብዳባት እስራኤል ዝተቐትሉ ነበርቲ ቃዛ ልዕሊ 7000 በጺሑ ኢሉ። እዚ ማለት ድማ እቲ ቁጽሪ ካብ ትማሊ ረቡዕ ጀሚሩ ጥራይ ብ500 ወሲኹ ኣሎ። መሰረት እቶም ብሓማስ ዝመሓደሩ ትካላት ጥዕና ሂቦሞ ዘለዉ መግለጺ ድማ፣ ካብቶም ህይወቶም ዝሰኣኑ ነበርቲ ቃዛ እቶም 2900 ቆልዑ ምዃኖም እዮም ዝጠቕሱ። ኣብ ዝሓለፈ 24 ሰዓታት 250 ንሓማስ ዕላማ ዝገበረ ደብዳባት ኣየር ከም ዝፈጸመት እስራኤል ኣፍሊጣ ኣላ። ንጉጅለ ሓማስ ሙሉእ ብሙሉእ ንምድምሳስ መጥቃዕትታታ ቀጻሊ ምዃኑ እውን ሰብ መዚ እታ ሃገር ክዛረቡ ጸኒሖም እዮም። ቁጽሪ ብወገን እስራኤል ዝሞቱ ኣስታት 1400 ከም ዝበጽሕ ይግለጽ። ውድብ ጥዕና ዓለም ብወገኑ፣ ኣብ ስግር ዶብ ቃዛ ኣብ ግብጺ ድልዋት ኮይኖም ናብ ቃዛ ክኣትዉ ይጽበዩ ኣለዉ ዝበሎም ዝርዝር ናውትታት ሕክምና ወግዓዊ ገይሩ ኣሎ። እቶም ወግዓዊ ገይርዎም ዘሎ ዝርዝር ናውትታት ሕክምና ድማ፣ ን3700 ንህጹጽ መጥባሕቲ ዘድልዩ ናውቲ ሕክምና፣ ንመሰረታውን ኣገዳስን ኣገልግሎት ጥዕና 110,000 ሰባት ዝኸውን ቀረባት፣ ብሕዱር ሕማማት ንዝሳቐዩ 20,000 ሕሙማት ዝኸውን ቀረባትን ንብረትን ይርከቦ። ኣብዚ ሕጂ እዋን ውድብ ጥዕና ዓለም ነቲ ኣብ ከባቢ ቃዛ ዝተበላሸወ ስርዓት ጥዕና ንምሕጋዝ ቅልጡፍን ዘይተገደበን መንገዲ ክህሉ ይጽውዕ ኣሎ። ኣብ ዝሓለፈ መዓልታት ኣብ ዶብ ረፋሕ ብዓሰርታት ዝቑጸራ ረድኤት ዝጸዓና መካይን ናብ ቃዛ ክኣትዋ ተፈቒዱ እኳ እንተነበረ፣ ትካል ውድብ ሕቡራት ሃገራት ግና ኣብ መዓልቲ ብውሕዱ 100 መካይን ከም ዘድልያ እዮም ዝገልጹ። እዚ ኣብ መንጎ እስራኤልን ፍልስጤምን ዘሎ ኲናት ካብ ዝጅመር ኣትሒዙ ንመጀመርታ እዋን ብዕሊ መግለጺ ዝሃበ ፕሬዚደንት ሃገረ ቱርኪ ረጀብ ጠይብ ኤርዶጋን ብወገኑ፣ ምዕራባውያን ሃገራት ነቲ ኣብ ልዕሊ ቃዛ ዝካየድ ዘሎ ደብዳብ እስራኤል ደው ከብላ ዘይምኽኣለን ነቒፉ። ንሱ ኣብ መግለጺኡ፣ ኣድማሳዊ ኣዋጅ ሰብኣዊ መሰላት እንታይ ይረኸቦ ዝበለ ኤርዶጋን፣ ምዕራባውያን ንረብሕኦም ዘገልግል እንተዘይኮይኑ ነዚ ዓይኖም ኣይርእይዎን እዮም። ስለምንታይ? ምኽንያቱ እቲ ዝፈስስ ዘሎ ደም ናይ እስላም ስለ ዝኾነ ክብል ቁጥዕኡ ገሊጹ። እቲ ፕሬዚደንት ተቃውሞኡ ንምግላጽ፣ ነቲ ትማሊ ናብ እስራኤል ከካይዶ ዝወጠኖ ምብጻሕ ብምስራዝ፣ ኣብ ዝሓለፈ ወርሒ ኣብ ኣኼባ ሓፈሻዊ ባይቶ ውድብ ሕቡራት ሃገራት ንቀዳማይ ሚኒስተር እስራኤል ቤንያሚን ናታንያሁ ኣብ ኒውዮርክ ናይ ኢድ ሰላምታ ምሃቡ ከም ዘጣዕሶ እዩ ተዛሪቡ። ኣሜሪካ ትርከበን ሃገራት ምዕራብ ኣብ ልዕሊ ሲቪላውያን ጉድኣት ከይወርድ እኳ ይምሕጸና እንተሃለዋ፣ እስራኤል ኣብ ልዕሊ ሓማስ ንእተካይዶ ዘላ መጥቃዕቲ ብምድጋፍ ምቁራጽ ተጻብኦ ምግባር ንረብሓ ሓማስ ምዃኑ እየን ዝከላኸላ ዘለዋ። ብኻልእ ወገን፣ ሚኒስተር ወጻኢ ጉዳያት ምምሕዳር ፍልስጤም ሪያድ ኣል ማሊኪ ኣብ ዓለም ለኻዊ ገበናዊ ቤት ፍርዲ ኣብ ዝሃቦ መግለጺ፣ ንደብዳብ እስራኤል ኲናት ሕነ ምፍዳይ እዩ ክብል ገሊጽዎ። ምቁራጽ ተጻብኦ ክግበር ድማ ጻውዒት ኣቕሪቡ ኣሎ። ምስዚ ኣብ መንጎ እስራኤልን ሓማስን ዝካየድ ዘሎ ኲናት ብዝተሓሓዝ ድማ፣ ነቶም ብሓማስ መጥቃዕቲ ዝወረዶም ንምሕጋዝ ኣብ ዝግበር ዘሎ ዝተፈላለየ ወለንታዊ ንጥፈታት ዝሳተፉ ዘለዉ ኤርትራውያን ነበርቲ እስራኤል፣ ብሓንቲ ዘ ታይምስ ኦፍ እስራኤል እትበሃል ማዕከን ነቲ ዝገብርዎ ዘለዉ ሓገዛት ኣፍልጦ ዝሃበ ቃለ መሕተቶም ዝርከቦ ጸብጻብ ተዳልዩሉ ኣብ ዘሎ እዋን፣ በቲ ብዕለት 7 ጥቅምቲ ኣብ ልዕሊ እስራኤል ብሃንደበት ዝተፈጸመ መጥቃዕቲ ሓማስ፣ ኣብ ሴድሮት እትበሃል ደቡብ እስራኤል ዘላ ከተማ ዝነብሩ ዝነበሩ ሰለስተ ኤርትራውያን ተጨውዮም ተኣሲሮም ከም ዘለዉ ከም ዝእመን ሓደ ብርሃነ ነጋሲ ዝተባህለ ኣብቲ ኤርትራውያን ዝገብርዎ ዘለዉ ናይ ወለንታ ሓገዛት ዝሳተፍ ዘሎ ኤርትራዊ ከም ዝነገረያ እዛ ማዕከን ጽሒፋ ዘላ። እታ ማዕከን ኣብቲ ምስ ብርሃነ ነጋሲ ዝገበረቶ ቃለ መሕትት፣ ብርሃነ ነጋሲ ሓደ ካብቶም ሕጂ ኣብ እስራኤል ዝነብሩ ዘለዉ ኣሽሓት ኣፍሪቃውያን ስደተኛታት ከም ዝኾነ፣ ቅድሚ ሓያሎ ዓመታት ከኣ ኣብ ምድረ በዳ ሲና ግብረ ሽበራዊ ጉጅለ ዳዕሽ ብዓለም ደረጃ ከይተፈለጠ እንከሎ፣ ኣብቲ ምድረ በዳ እቲ ግብረ ሽበራዊ ውድብ ኣብ ዘዳለዎ መዳጎነ ማእከል ገለ እዋን የሕሊፉ ምንባሩ ክትገልጽ እንከላ፣ እቲ ኣብ ኤርትራ እንከሎ ኣባል ሰራዊት ኤርትራ ዝነበረ ብርሃነ ኣብ ሲና ዘፍርሕ ራዕዲ ርእዩ ከም ዝነበረ ከም ዝገለጸላ እያ ጽሒፋ ዘላ። ብርሃነ ኣብቲ ቃለ መሕትት ክዛረብ እንከሎ፣ ኣነ ብዓይነይ ዳዕሽ ሰባት ክዕምጹ፣ ከቃጽሉ፣ ክቐትሉን ርእየ እየ። ግን ቆልዑ ክትንክፉ ኣይረኣኹን። ሓማስ ዳዕሽ ኣይኮነን፣ ካብ ዳዕሽ ይገድድ። ኣነ ንህዝቢ እስራኤል ይጽልየሉ ኣለኹ ክብል እዩ ተዛሪቡ። እዚ እቲ እንኮ ዜግነት እስራኤል ዝረኸበ ኤርትራዊ እዩ ኢላ ዝገለጸቶ ብርሃነ ነጋሲ፣ ብዛዕባ ኣብ ትሕቲ ሓማስ ክህልዉ ይኽእሉ እዮም ተባሂሎም ዝእመኑ ኤርትራውያን ኣመልኪቱ ኣብ ዝሃቦ ሓበሬታ፣ ሰለስተ ኣብ ደቡባዊት ከተማ ሴድሮት ዝነብሩ ዝነበሩ ኤርትራውያን ኣብዚ እዋን ኣብ ትሕቲ ሓማስ ጅሆ ተታሒዞም ክህልዉ ከም ዝኽእሉ ክገልጽ እንከሎ፣ ኣብ ኣሽከሎንን ኣሽዱድን ድማ ኣብ ልዕሊ ክልተ ናይ ኤርትራውያን ገዛውቲ ሮኬታት ናይ ሓማስ ከም ዝወደቐን ዕድል ገይሮም ግና ዝኾነ መጉዳእቲ ከም ዘየጋጠመ እዩ ገሊጹ። ንሱ ብተወሳኺ ድሕሪቲ ብ7 ጥቅምቲ ብሓማስ ዝተገብረ መጥቃዕቲ ብመንገዲ ጥርናፊኦም ብርክት ዝበሉ ኣባላት ጥርናፊኦም ዝኾኑ ኤርትራውያን ኣግዒዞም ከም ዘለዉ ክገልጽ እንከሎ፣ ሓንቲ ኣብ ሴደሮት እትነብር ስድራ ግና ክትግዕዝ ስለ ዘይደለየት ኣብኡ እንከላ ይከናኸንዋ ምህላዎም እዩ ገሊጹ። ኣብዚ ንግዳያት ናይቲ ብሓማስ ዝተፈጸመ መጥቃዕቲ ንምሕጋዝ ዝግበር ዘሎ ወለንታዊ ንጥፈታት ኤርትራውያን ጥራይ ዘይኮነ፣ ብውሑድ ዓቐን እውን ካብ ዳርፉር ከምኡ ድማ ካብ ዴሞክራቲክ ሪፓብሊክ ኮንጎ ዝመጹ ነበርቲ እስራኤል ዝኾኑ ስደተኛታት ይተሓጋገዙ ምህላዎም እውን ኣብቲ ጸብጻብ ተጠቒሱ ኣሎ። ሓደ ካብቶም ኣብዚ ናይ ምትሕጋዝ ንጥፈታት ኣበርክቶ ዝገብር ዘሎ ኡስማይን ባራካ ዝበሃል ካብ ሱዳን ዳርፉር ዝመጸ ኮይኑ፣ ንሱ ኣብ ሃገሩ ሱዳን ኣብ ዳርፉር ኣብ ዝነበረሉ እዋን ገና ወዲ 9 ዓመት እንከሎ ኣቦኡን ዓብዪ ሓዉን በቶም ጃንጃዊድ ዝበሃሉ ዝነበሩ ናይ ዓረብ ምልሻ ከም ዝተቐትሉን ንሱ ወዲ 14 ዓመት እንከሎ ኣብ 2008 ናብ እስራኤል ከም ዝመጸን ክገልጽ እንከሎ፣ እቶም መሳሊት ዝበሃሉ ኣብ ምዕራብ ዳርፉር ከባቢ ኣልጂኔና ዝርከቡ ቀቢልኡ ድማ ክሳብ ሕጂ ኣብ ልዕሊኦም ቅትለት ይፍጸም ከም ዘሎ ድሕሪ ምዝራብ፣ ናብ እስራኤል ኣብ ዝመጸሉ እዋን ትራውማ ከም ዝነበሮ ግን ከኣ ክንክን ከም ዝተገብረሉ ብምዝራብ፣ ኣብ እስራኤል ከምዚ ዓይነት ነገር ከጋጥም ሓሲብዎ ከም ዘይፈልጥ እዩ ተዛሪቡ። እስራኤል ካብ 2006 ክሳብ 2013 ኣብ ዝነበረ ግዜ፣ ቅድሚ ኣብቲ ምስ ግብጺ ዘለዋ ዶብ ሓጹር ምህናጻ፣ ዝበዝሑ ኤርትራውያን ዝርከብዎም ሱዳናውያንን ዜጋታት ካልኦት ሃገራት ኣፍሪቃን ናብታ ሃገር ከም ዝኣተዉ ይዝከር። እዛ ማዕከን ድሕሪ እዚ ኲናት ምጅማሩ ብዛዕባ ኤርትራውያን ዝገብርዎ ዘለዉ ወለንታዊ ናይ ሓገዝ ንጥፈታት ኣመልኪታ ቅድሚ ሕጂ እውን ዜናዊ ጸብጻብ ዘርጊሓ ዝነበረት ኮይና፣ ኣብኡ ድማ ነቶም ኣብቲ ሓገዛት ተዋፊሮም ዘለዉ ኤርትራውያን በቲ መሊሶሞ ንጥፈታቶም ዘካይዱ ነቲ ኣብ ኤርትራ ዘሎ መሪሕነት ከም ዝቃወሙ ዘመልክት ሰማያዊ ማልይኦም እዮም ዝልለዩ ብምባል ነቲ ዝገብርዎ ዘለዉ ወለንታዊ ሓገዝ ኣጉሊሓ ኣቕሪባ ነይራ እያ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።